عدي أبي عاوزله مسمن تتعرقنا حشنا مس أبي مس إساياس كده شمس إساياس معراء بحنسا علينا ولدنا توالدنا إنا أبزأوا نزي أجي كبير حزن كبير نبعات أكلنا عن عيننا دكنا بخرنا نتحارد حلفنا إنا زي أخن حلفن كلنا إتنا يقدم نكاد أنتي جزية ملؤ باهي لسلاسة زنوارة جزية موائل نسو ترسيعه حجي من تعلنا أكبيت حزني نازلني أنا بس آلي يجي سكع حجي تقراين جن إلا إتوبيا جن تحقق فقط نبر دسي بدنا سلام كنا بردك أنا هنرئي زموتو ميتولو زي موتو لما عينا لك أنا هنرئي دسي بدنا محمر يملسن كويلنا كم إنا هنقبر ده داحا سلام كن فتحي سلام بعلو تردي وقفة كذلنا كل خذنا عدنا سلز هلو كل خذنا يا أخي ኢትዮጵያ ሶስት ነገሮች ያስፈልጋታል። አንደኛ ሰላም፣ ሁለተኛ ልማት፣ ሶስተኛ የባህር በር። ኢትዮጵያ መዘጋት አይገባትም። ህዝባችን አሁን 130 ሚሊዮን ነው። በሚቀጥሉት 25 ዓመታት 200 ሚሊዮን ይሆናል። እንዴት በ2 ሚሊዮን ማህበረሰብ ጥቅም የ200 ሚሊዮን ህዝብ ጥቅም ይዘጋል? ፌር አይደለም። ፌር አይደለም። ዓለም አቀፍ ህግ አይደለም። ሎጂክም አይደለም። በጣም አሳፋሪ ነው። 30 ዓመት ተኝተናል። አሁን ነቅተናል። ጥያቄያችንን እንቀጥላለን። ሰላምም ልማትም ባህር በርም እናሳካለን። ባህር በር ላይ እንድንወጣ ያደረጉን ጠላቶች ለ60 ዓመት ለ70 ዓመት የሰሩ ጠላቶች አሁንም ስራቸውን ቀጥለዋል። ከባህር በር እንድንወጣ ያደረጉን እነሱ ናቸው። እኛ ተሳስተን ተባብረን ሊሆን ይችላል። የኛ ልጆች ተሳስተው ትብብር አድርገው የባህር በር ጥቅም ያልገባቸው በወጣትነታችን ተቀስቅሰን አምነን እኩልነት መስሎን ትብብር አድርገን ሊሆን ይችላል። ዋነኛው የአጀንዳ ባለቤት ኢትዮጵያን የባህር በር የማሳጣት አጀንዳ ባለቤት ግን ታሪካዊ ጠላት ነው። አሁንም ቀጥሎበታል። መከላከያ ሰራዊታችን እናጠናክራለን፣ ልማታችን እናፋጥናለን፣ ባህር በር እናገኛለን። ቀይ ባህር መልሶ ለመጠየቅ የሚሰጋ የሚጠራጠር ትውልድ መፈጠሩ የስነ ልቦና ስብራት አካል ነው። አንችልም ብሎ ነው የሚያስበው። እኔ ላረጋግጥላችሁ እወዳለሁ፣ ኢትዮጵያ ትችላለች። ኢትዮጵያን የሚያክል ሀገር ኢንካፕሱሌትድ ሆና ለልጆቻችን መሸጋገር አለበት ብሎ ማመን ተገቢ ሐሳብ አይደለም። በሰላም በዓለም ሕግ መሰረት ኢትዮጵያን ከዘጋት በርና ድሃ ካስባላት መጠሪያዋ መገላገል አለባት ብለን ስለምናምን በየትኛውም መድረክ ከኢትዮጵያ ጋር በሰላማዊ መንገድ ለመነጋገር የሚፈቅድ አካል ካለ እጃችን ከምን ጊዜውም በላይ የተዘረጋ ነው። Say one day. حتى زي حفرو برجلي كنفرو أنا زي حفرو لوكي كنفرو يا سلام كبرات تخاتل تلو تي في كمي صنيحكم تمليسنا مصيناكم علنا نايلوم مدبنا تي اب كبابينا زمعبل زلو ناب كوينات ገጹ ዘምርሕ ዘሎ ምድላዋት ናይ شعبيان هوحاتن فانون
كمون نفس مكلخال سراويت إثيوبيان TPF سراويت حيل سلام تجراين زملكت كلونا يو كينات كجمهور زم ثلاثة حيلتات فانو شعبية وواحد ساعات يوم قصر زلو سلازي نعو زملكت مدب عدالينا لنا قدمو جنبار حزبا معبل برجيد نحمدو سفحتنا دبلوماسي عواتات عم مزقب بزي مقرات بزي عرفتي ناسرحي زركب እዚ ግንባር ነቲ ሕጂ ኣብ ከባቢና ማዕቢሉን ዝምዕብል ዘሎን ኩነታት ኣብ ግምት ብምእታው ኣብ ረብሕኡ ንምውዓል ብዘይ ዕረፍቲ ከምቲ ዝገለጽክዎ ብመሬት በቲ ናይ ከባቢና ባይታ ንብሎን ምስ ዓለማት እናተራኸበ ዓበይቲ ዲፕሎማሲታት ኣብ ምስራሕ እዩ ዝርከብ ስለዚ ከም መንእሰያት ኤርትራውያን ተቃለስቲ ነዚ ግንባር ሓገዝ ክንገብረሉ ይግባእ ሓገዝ በብንኽእሉ ዓቕሚ ምክንያቱ ፅባሕ እዚ ኩናት እዚ መዓልታት ይቆፅር ኣለዉ ንብላልና እዚ ኩናት ክጅምርዎ ሻዕብያን ህወሓትን ስለዚ እዚ ኩናት እዚ ሃገር ከይልክም ህዝቢ ከይልክም ዝገደደ ካልእ ጆኖሳይድ ከይፍፀመልና ኣብ ዓድና በቲ ሻዕብያ ዝፍፅሞ ኩናት ንሕና እኹል ምድላውን ዓቕምን ሓይልን ክህልወና ኣለዎ ምስ ዓለም እውን ዓብ ዲፕሎማሲ ክንሰርሕ ክንክእል ኣለና ሶ ግንባር ህዝባዊ ማዕበል ብርጌድ ንሓመዱ ነዚ ኣብ ግምት ብምእታው ነዚ መድረኽ እዚ ክገጥም ነዚ መድረኽ እዚ ክቋፅር ነዚ መድረኽ እዚ ኣብ ረብሕኡ ከውዕል ብዘይ ዕረፍቲ ንሪኦ ኣለና ኢና ኣብ ዝለዓለ ስራሕ ይርከብ ሶ በብዓቕምና እዚ ግንባር ከዕውቶም ሒዝዎም ተበጊሱ ዘሎ ዕላማታትን ናይ ቃልሲ ንጥፈታትን ናትና ዕማማትን ጉዕዞን ኢልና ናትና ስራሕ ኢልና ብዘይ ዕረፍቲ ክንሕግዝ ዓቕምና ክነበርክት ይግባአና እዩ عبتالي حافرو زنبنا كدفرو وديماي كدفرو عيي كدفرو جنرال كدفرو هيودي أنا زي حافرو رجالي كدفرو هيودي حافرو وين عكدي كدفرو أنا زي حافرو محمد كدفرو حافرو السرايا كدفرو يا شباب كدفرو صحراي كدفرو عن طباي يا جنبار هزباو معبل برجيد نحمدو كدفرو يا شباب كدفرو انا ميتو يا كبرات تخاتات تليلو تي في زتريو زلخم الدلوات ناي كوينات نمجمار معالتات ساعاتات هم مقصاريم زركبو كلتيوم حايلتات سلستيوم حايلتات شعبيا هوحات فانو مالتي سلازي ابت خبابينا قلطيفو كحاو زيكل قلطيفو كعرف زيكل قلطيفو دو كبل زيكل زمسل ازي حدغኛ ازي حيال زخونه كوينات مدلاوات كوينات نرئ لنا اينا እዚ ምድላዋት ኩናት እዚ እንድሕር ጀሚሩ ከዓ ከምቲ በዓል ጻድቃን ቀዲሞም ዝገለጽዎ ዝኾነ ለውጥ ብቲ ከባቢ ከምጽ ሓድሽ ካርታ ከርእየና ይብል ነይሩ ጀነራል ጻድቃን ስለዚ እዞም ሓይልታት እዚኦም ንስልጣኖም ንምክልኻል ክብሉ ኢትዮጵያ ንምፍራስ ክብሉ ዝውልዕዎ ኩናት ካልእ ኣዝዩ ሓደገኛ ዝኾነ ኩነታት
كقاطمنا خليب كبابينا أب إيرترا بلو تجري إثيوبيا حفشوا بتخبابي سلازي زيهم نعد مسلطانهم حنت معلتون كاب كوينات كبخرو أيدلينيوم حنت معلتي كل جزية نسلطانهم زفاتاتهم بحيل برات يم زملي شو زن كل تحيلتات شعبيان هو حتن سو حجخ أنا سلطانهم حادقة جيرم زرعي وخناتات قاطيمو مالو مدلاتنا إثيوبيا يبلو بعلم نخويناتنا تدالو إثيوبيا ختورنا يبلو بعلم إثيوبيا خورنا تدالو إثيوبيا خوينات كتولع أطوارات شمتن استفلالي وتهدراو منقسقاسن تقبر الله يبلو نبعلم كمز نرئ زلنا بزي مقرات أب وتهدراوي من نطفتاتن أب حدشتي سراويت أب مسلطانن استفلالي أطوارات أبت خبابي فلايك أبز دوب إيرتران إثيوبيان كومون تግራይና ምሓራን ኣብቲ ዶብ ዘሎ ምስፋኖ ኣብ ኣጽዋራት ኣብ ምእካብ ሰራዊት ኣብ ምምልማል እዮም ዝርከቡ ስለዚ ሕጂ ንሪኦ ዘለና እንታይ እዩ ክልቲኦም ሓይልታት ሻዕብያን ህወሓትን ሰራዊት ኣብ ምምልማል ሓደሽቲ ሰራዊት ኣብ ምምልማል ኣጽዋራት ኣብ ምእካብ እቲ ከባቢታት ብምሉእ ካብ ዓሰብ ጀሚሮም ክሳብ ኦም ሓጀር ጋሽ ባርካ ማዕለያ ዘይብሉ أطوارات يوم درديرهم مزلو سو تزبلتن استراققن أطوارات أب إيد إثيوبيا يزلو تزبلتن حيالن أطوارات زبال زمنا وأطوارات زبال مس منجس إثيوبيا ويكا أبعد كسراويت إثيوبيا يزلو سلازي كلت يوم حيلتات كلاشين يوم حزم زلو هو حاتن فان شعبيا نالبا شعبيا نفرتي يا جن كنديناي مستمناي منجس إثيوبيا كوادا دريلو ስለዚህ ጽባሕ ንግሆ ኣብዚ ከባቢ ዝፍጠር ኩናት ኣዝዩ ሓደገኛ ክኸውን እዩ ብዓብላላይነት ናይ መን ከም ዝዛዘም ከኣርዱ እዩ ሰለስተ ነገራት ኣብ ቅድመና ኣሎ እቲ ኩናት ናይ ድሕነት ጉዳይ እዩ ምክንያቱ ናይ ሰዓርን ተሰዓርን እዩ መንግስቲ ኢትዮጵያ ዓጢቑ ሒዝወሎ እቲ ካልኣይ ጠመተ ማሕበረሰብ ዓለም ኢትዮጵያ ክትባታተን ኣይደልዩን እዮም 130 ሚልዮን ብዝሕ ህዝቢ ዘለዋ ኢትዮጵያ ካብዚ ንብሎ ዘለና 130 ብውሕዱ ሻዕብያን ህወሓትን ኢትዮጵያን ድሕር ዳኣ ዘሪጎማ ሻዕብያን ህወሓትን ኢትዮጵያን ድሕር ዳኣ መናሃርያ ኩናት ገይሮማ ዞም ሓይልታት እዚኦም ኣብ ልዕሊ ኢትዮጵያ ከቢድ ዝኾነ ወራር እንድሕር ዳኣ ኣካይዶም 30 ሚልዮን ዝኾን ህዝቢ ክስደድ እዩ ስለዚ ዓለም ትጭነቕ ኣላ ዓለም ትዕለቕለቕ ኣላ ዓለም ብስደተኛታት ዓቕላ ክፀባእ እዩ ማለት እዚ ከዓ ክኸውን ኣይደልይዎን እዮም ምዕራባውያን ሓደ ካልኣይ ሳልሳይ ከዓ ኣብቲ ከባቢ ናይ ኤርትራ ኢትዮጵያ ዘሎ ከባቢታት ብዙሓት ሓይልታት ኣለዉ ኣሸበርቲ ሓይልታት ኣለዉ ፅንፈኛታት ዝበሃሉ ሓይልታት ኣለዉ ንቀይሕ ባሕሪ ሓደገኛታት ዝኾኑ ሓይልታት ኣለዉ ኣብ ኩናት ናይ ኢትዮጵያ ኣብ ምብትታን ናይ ኢትዮጵያ ዞም ሓይልታት እዚኦም ሰፊሕ ዕድል ንግብረ ሽበራ በልዎ ንኻልእ በልዎ ሰፊሕ ዕድል ክፍጠረሎም ይኽእል እዩ ዓለም ከዓ ነዚ ኣይትደልዮን ስለዚ ብሰለስቲኡ ነገራት ዓለም ስለዘይተቐበሎ ዓለም ንመን እያ ድጋፍ ክትህብ ንመን እያ ክትሕግዝ ዝብል ክንሪኦ ይግባአና እዩ ኢትዮጵያ ከይትፈርሳ ኣብ ኢትዮጵያ ዝኩሉ ሽግራት ከይፍጠር ኣብ ጎኒ ኢትዮጵያ ደው ክትብል ትኽእል እያ ምናልባሽ ስዑድን ድሕር ዳኣ ንሻዕብያ ትድግፍ ኮይና ግብፅን ድሕር ዳኣ ንሻዕብያ ትድግፍ ኮይና ንኣሜሪካን ንሻዕብያ ንኣሜሪካን እስራኤልን ንስዑድን ንግብፅን ኣደብ ግበራ ክብልዎ ንኽእል እዮም ሶ ሓገዛት ናይ ሻዕብያ የብቅዕ ማለት እዩ ከላሽን ሒዞም ምስ ድሮን ክገጥሙ ክጉደዱ እዮም እዚታት እውን ኣብ ግምት ክርአ ይግባእ ካልእ እንታይ እዩ እዚ ካድረ ናይ ህወሓት ኣሎ ብርሃኔ ሰብ ዝሰኣነ ሰብ ዝበሃል ዝልኡኽ ናይ ሻዕብያ ንሱ ሓደ ፅሑፍ ኣውፅኡ ኣሎ እቲ ፅሑፍ ከዓ ናይ መን እንድሕር ዳኣ ኢልና ናይ ህወሓት ፅሑፍ እዩ ፍሉጥ ወይ ከዓ ኣብ ህወሓት ኣብ ካድረታት ኣብ ውሽጢ ህወሓት መሪሕነት ህወሓት ዝበሃል እዩ ፅሒፉ ዘሎ ዝወዲ እዚ እንታይ እዩ ዝብለና ዘሎ ኣብይ ኣሕመድ ዓሊ ብጎረርኡ ስለ ዝተሓነቐ ኩናት ክገብራ እዩ ዝብለና ከምናተይ እምነት ይብል እዚ ካድረ ናይ ህወሓት ኣብ ሓፂር መዓልትታት ናብ ኩናት ዘእትውዎ 5 ነገራት ኣለዉ ክብል ካድረ ህወሓት ሰብ ዝሰኣነ ሰብ ገሊጹ ኣሎ ኣብ ቀረባ መዓልትታት ኩናት ክጅምር ይኽእል እዩ ዝብለና እቲ ቀዳማይ ሕቡራት ኢማራት ዓረብ ኣብዚ ሕጂ እዋን ምስ ኣብይ ኣሕመድ ጠጠው ኢላ ዘይተሓለለ ሓገዝ እናገበረት ትርከብ ሃገር እያ
يلي زقلصاوي كاود با حبرات إمارات عرب ማለት بسنك سحوتن ድንቁርናን ዲፕሎማሲያዊ መንገዱ አብይ አሕመድ ዳርጋ ምዝበዛሓ ብዙሓት ኢሃደግ ዝነበረ መሓዙት ኢሃደግ ዝነበረ ሃገራት ተነኻኺ ይኽብል ይዝገልጾ ካድረ ናይ ህወሓት ሰብ ዝሰኣነ ሰብ ክሳብ ሕጂ ሕቡራት ኢማራት ዓረብ ምስ አብይ አሕመድ ጠጠው ዝበለትሉን ዘይተሓለለ ሓገዝ ትገብረሉ ዘላን ቀንዲ ምክንያት ድማ እቲ ሃገር ኣብ ዞባ ቀይሕ ባሕር ዘለዋ ጂኦፖለቲካውን ቁጠባውን ክቱር ድልየት እዩ ዝብል ካድረ ህወሓት ሰብ ዝሰኣነ ሰብ እቲ ሃገር ቅድም ክብል ምስ ኤርትራ ዝነበራ ንግዳዊ ምትእስሳር ቅድው ስለ ዘይነበረን መንግስቲ ኤርትራ ካብ ሃገሩ ስለ ዝሰጎጓን ኣብ ልዕሊ ኤርትራ ሕንኣ ንምፍዳይ ወደብ ዝብል ኣጀንዳ ንአብይ አሕመድ ብምሃብ ስርዓት ብልፅግና ኦሮሞ መቕበሪኡ ንዛ ኣጀንዳ የሰራስር ኣሎ ክብል ይገልጽ እዚ ሰብ ዝሰኣነ ሰብ ዝበሃል ካድረ ናይ ህወሓትን ልኡኽ ሻዕብያን ንአብይ አሕመድ ልዕሊ 4 ቢልዮን ናይ ሕቡራት ኢማራት ዓረብ በዚ ከየብቅዓ ገፀ ምድራውን ከርሰ ምድራውን ሃብተ ፀጋታት ኢትዮጵያ ንምዝራፍ ካብ ኣየር ብመራኽብ ኣዝዩ ኣፎርዳብል ስለ ዝኾነ እዩ ዝብል እዚ ካድረ ህወሓት አብይ አሕመድ ንዞባ ምዕራብ ትግራይ ነኺሱ ሒዙ ዘሎ ብቐንዱ ንዩኤኢ ነዚ ሕቡራት ኢማራት ዓረብ ንክህባ ኣቐዲሙ ቀብዲ ወይ ከዓ ዕርቡን ስለ ዝተቐበለን ውዕል ስለ ዝኣስርን ይመስል ክብል እዩ ዝገልጾ እዚ ካድረ ናይ ህወሓት ሰብ ዝሰኣነ ሰብ ልኡኽ ሻዕብያ ስለዚ እቲ ኩናት ናይ ሕቡራት ኢማራት ዓረብ ድፍኢት ዘለዎ እዩ ኣብዚ ነጥቢ ኣርሚ 70 ንምንቅስቃሳት መሐመድ ሓምዳን ዳጋሎ ሲሪየስሊ ምክትታል ከድልያ እዩ እዚ ማለት እቲ ዝብሎ ዘሎ ሓይሊ ኣርሚ 70 እዚ ንሪኦ ዘለና ኣብዚ ትሪእዎ ዘለኹም ዝሰልጠነ ሓድሽ ወተሃደር እዚ እቲ ኣርሚ 70 ዝገልጾ ዘሎ ሰብ ዝሰኣነ ሰብ ትግራይ እንተለቢማ ይብል ሰብ ዝሰኣነ ሰብ ኣንጻር ስርዓት ብልፅግና ኦሮሞ ምስ ዝኾኑ ምስ ናይ ኢትዮጵያ ዕጡቃት ሓይሊ ጥራሕ ዘይኮነስ ምስ የመን ዕጡቃት ሓይሊ እውን ምትእስሳር ክትፈጥር ይግባእ ይብለና ኣሎ ሰብ ዝሰኣነ ሰብ ልፍዓተይ ተስፋ ካድረ ህወሓት እዚ ምስ የመን ዝብሎ ዘሎ እዞም ሑቲ ገለመለ ገለኡ ኣንጻር መንግስቲ ኢትዮጵያ ኣንጻር ውድብ ሕቡራት ሃገራት ኣንጻር ዓለም ኣንጻር እስራኤል ምስ ዝኾኑ ኣሸበርቲ ሓይልታት ናይ ቀይሕ ባሕሪ ምስኦም እውን ትግራይ ልፍንቲ ከድልያ እዩ ዝብለና ዝገርም ስለዚ ትግራይ እንተለቢማ ይብል ሰብ ዝሰኣነ ሰብ ልኡኽ ሻዕብያ ኣንጻር ስርዓት ብልፅግና ኦሮሞ ምስ ዝኾኑ ምስ ናይ ኢትዮጵያ ዕጡቃት ሓይሊ ጥራሕ ዘይኮነስ ይብል ምስ የመን ዕጡቃት ሓይሊ እውን ምትእስሳር ክትፈጥር ይግባእ ይብለና ኣሎ ማለት እዩ ገርም ካድረ ህወሓት እዚ ባይዘወይ ናይ ህወሓት እውን ኣተሓሳስባ ስለ ዝኾነ ሸለል ኢልካ ዝርአ ኣይኮነን ብርሃነ ሰብ ዝሰኣነ ሰብ ዝብሎ ናይ ህወሓት ብህሎ እዩ ብርሃነ ሰብ ዝሰኣነ ሰብ ዝፅሕፎ ናይ ህወሓት ፅሑፍ እዩ ብርሃነ ሰብ ዝሰኣነ ሰብ ዝዛረቦ ኩሉ ዘረባ ናይ ህወሓትን ባህላውያን ጀነራላት ህወሓትን እዩ ብርሃነ ሰብ ዝሰኣነ ሰብ ወዲ ሓፍቱን ምግበይ ሃይለነ ዝበህላዊ ጀነራል ንዑ እዩ ስለዚ ኣፈኛ ናይ ህወሓት እዩ ብዚ ግዜ እዚ ብመልክዕ ፅምዶ ምስ ኣወል ስዒድ ብመልክዕ ካልእ ፖለቲካ ምስ በዓል ኣወል ስዒድ መልእኽቲ ናይ ህወሓት ሒዙ ዝዘራረብን ኣብ ልዕሊ ህዝቢ ምድንጋራት ንምፍጣር ብዘይ ምቁራፅ ኣብ ማሕበራዊ ሚድያ ንሪኦ ሰብ እዩ ብርሃነ ሰብ ዝሰኣነ ሰብ ማለት እዩ ዱባይ ወይ ድማ ኣቡዳቢ ክትድንግፅ ኣለዋ ናይ ዩኤኢ ናይ ሕቡራት ኢማራት ዓረብ ኢኮቱሪዝም ናህሪ ክተኣጓጎል ብምግባር ፍሰት ዑደተኛታት እቲ ሃገር ምንካይ ኣገዳሲ እዩ ዝብል ወርቂ ትግራይን ኢትዮጵያን እናተጋህጠጠ ብብሄራዊ ባንኪ ኣቢሉ ናብ ዱባይ ዝህገረሉ ምክንያት አብይ አሕመድ ቅድም ክብል ዝተዓደዮ ዕዳ ክኸፍል ግድን ስለ ዝኾነ እዩ ዝብለና ባይዘወይ ወርቂ ናይ በዓል ኣኩኡ ባህላዊ ጀነራል ምግበይ ሃይለ ካልኦትን ካብ ትግራይ ዝግሕጥዎ ወርቅታት ኣብ ዱባይ ወርቂ ናይ ትግራይ እናተባሃለ በቃ ብክቡር ዕዳጋ እዩ ክሸጥ ዝውዕል ዘሎ ነው ካብ ትግራይ ዝተጓሕጉሐ ወርቅታት ኣብ ዱባይ ናይ ትግራይ ወርቂ እናተባሃለ ብክቡር ክሸጥና ንሪኦ ዘለና ቲክቶከራት ዩቱበራት ከይተረፈ ኣብኡ ኮይኖም ናይ ትግራይ ወርቂ እናበሉ ከቃልሕዎ ክገልፅዎ ንሪኢና ኢና
ስለዚህ أبي أحمد زي كنا ناي تجري ورقي عبد دبي شيء زلس سرعات هو حات ويكا كادرت بهلاوين جنرالات هو حاتن هو حاتنيم سلازي أبي أحمد نورك أنيات تجري ناب قطر حسابهم قطر نالآخن الصور قوم يوصل الله إزبلنا تمالي مشات يبل كان تمالي تحفوا نقدم تمالي مشات يبل سبز سانة سب ناي حبرات إمارات عرب زيغاتات زخون أوبريترات درونن وتهدراو مكونناتن أديس آبا آتيوم أب هايات أرجنس هوتيل عارفة مالو يبلنالو كان مخلطة سومون أمريكاويان تركاويانن أبالات حيل أير إثيوبيا سلطنا هيبوميم يزبل كان مسومون ناي تركي ناي حبرات إمارات عربن وتهدراو ستاف ناي درون أوبريشن جغرافيكال لاندسكيبن سلطنا هيبوم ናብ ባህር ዳር ጎንደር ሰመራን ቡሬን ዑደት ገይሮም እዮም ክብልውን ሰብ ዝሰኣነ ሰብ ይገልጽ እዩ ካልኣይ ደርግን ኢሃፓን መኢሶንን ኮነ ደቆም ኣብ ዝተፈላለየ መሓውር ናይ ማእኸላይ መንግስቲ ኢትዮጵያ ስልጣን ሒዞም ስለ ዘለው እቲ ሕጂ ዘሎ ናይ ፌደራል ስርዓት ኣብ ልዕሊ ህዝቢ ትግራይ ሕዱር ቂም ዘለዎም ኣካላት ወዲቑሎ ይብል ካድረ ህወሓት ብርሃነ ሰብ ዝሰኣነ ሰብ እዞም ኣካላት بpolitikaው ባህሪኦም ፀረ ተጋሩ ስለ ዝኾኑ ይብል ብርሃነ ሰብ ዝሰኣነ ሰብ ባህጊ ወደብ ስለ ዘለዎም ጥራሕ ዘይኮነስ ናይ 1983 ዓመተ ምህረት ኣቋፅራ ገዝ ሕነ ክፈድዩ ኩቱር ድሌት ኣለዎም ይብለና እነ ኣባዱላ ገመዳ ካሳየ ጨመዳ ብርሃኑ ጁላ ዳንኤል ክብረት ብርሃኑ ነጋ ወዘተ ይሰፓዮም አቢ ኣሕመድ ነዞም ድሑራት ብዝግባእ ይጥቀመሎም ኣሎ ይብል ዕሱብ ካድረ ህወሓት ሰብ ዝሰኣነ ሰብ ብርሃነ ልፍዓተይ ተስፋ ሳልሳይ ውሽጣዊ ፖለቲካዊ ኩነታት ኢትዮጵያ ንአቢ ኣሕመድ ናብ ዝለዓለ ወጥሪ ስለ ዝሸመሞ ካብዚ ንምህዳም ኩናት ክውልዕ የገድዶ ኣብ ኢትዮጵያ መረፃ ዘይሕሰብ እዩ ውን ክብል ይገልጽ እዚ ልኡኽ ሻዕብያ ዝኾነ ካድረ ህወሓት ብርሃነ ሰብ ዝሰኣነ ሰብ ራብዓይ አቢ ኣሕመድ ንባንዳታት ትግራይ ብፍላይ ከዓ ጻድቃን ወዲ ሸብር የናስ መንጋግ ዮሐንስ መንጋግ ጌታቸው ረዳ ሳመራ የኑስ ወዘተ ዝኣመሰሉ ወተሃደራትን ፖለቲከኛታትን ሒዙ ንህወሓት ከጥፍእ ከም ዝኽእል ስለ ዝኣምን ናብ ዓሰብ ኣብ ዝግበር ወፍሪ እቲ ኩናት ፖለቲካን ብዝሓሸ ብቕዓት ክመርሕሉ ስለ ዘለዎም ሸውሃት ስለ ዝዕዘብን እዩ ክብል ይገልጾ እዚ ሰብ ዝሰኣነ ሰብ ባይዘወይ ናይ ኩናት ሸውሃት ዘለዎ ባህላዊ ጀነራል ህወሓት እዩ ናይ ኩናት ሸውሃት ዘለዎም ካድረታት ህወሓት ከም በዓል ሰብ ዝሰኣነ ሰብን ካልእን እዩ ናይ ሸውሃት ኩናት ዘለዎም ንህዝቦም ከዲዖም ንህዝቦም ጠሊሞም ንህዝቦም እናበተኑ ንህዝቦም እናበርከኹ ንህዝቦም እናኣሰሩ ንህዝቦም እናሳቀዩ ንህዝቦም እናዓፈኑ ኩናት ክውልዑ ሻባሸቡ ዘለው ካድረታት ህወሓት እዮም መራሕቲ ህወሓት እዮም ባህላውያን ጀነራላት ህወሓት እዮም ስለዚ ከመይ ጌርካ ኸነ አቢ ኣሕመድ ሸውሃት ናይ ኩናት ስለ ዘለዎ ትብል አቢ ኣሕመድ ኢትዮጵያ ይሃንፃ ኣሎ ኢትዮጵያ ይቀይር ኣሎ ናይ መሰል ዲሞክራሲ የኽብር ኣሎ ዜጋታት ንመሰሎም ክቃለሱ ባይታ ናይ ዲሞክራሲ አንፂፍሎም አቢ ኣሕመድ አዲስ አበባ ከመይ ቀይርዋ ኣሎ ርኢኹማ ንበይና ሃገር ገይርዋ ኣሎ ሶ ሸውሃት ናይ ኩናት ዘለዎ አቢ ኣሕመድ ዘይኮነስ ህወሓትን ካድረታት ህወሓትን ልኡኻት ሻዕብያን ሳልሳይ ውሽጣዊ ፖለቲካዊ ኢትዮጵያ ንአቢ ኣሕመድ ናብ ዝለዓለ ወጥሪ ስለ ዝሸመሞ ካብዚ ንምህዳም ኩናት ክውልዕ የገድዶ እዩ ዝብል ኣብ ኢትዮጵያ መረፃ ዘይሕሰብ ይውን ይብለና እዩ ራብዓይ አቢ ኣሕመድ ባንዳታት ትግራይ ኢሉ ብፍላይ ከዓ ጻድቃን ወደ ሸብር ዮሐንስ መንጋግ ጌታቸው ረዳ ሳመራ የኑስ ወዘተ ዝኣመሰሉ ወተሃደራትን ፖለቲከኛታትን ሒዙ ንህወሓት ከጥፍእ ከም ዝኽእል ስለ ዝኣምን ናብ ዓሰብ ኣብ ዝግበር ወፍሪ እቲ ኩናትን ፖለቲካን ብዝሓሸ ብቕዓት ክመርሕሉ ስለ ዘለዎም ሸውሃት ስለ ዝዕዘብን እዩ ክብል እዩ ዝገልጾ እዚ ካድረ ህወሓት ሰብ ዝሰኣነ ሰብ ሓምሻይ ንሕና እውን ስቕ ስለ ዘይንብል ይብል ሕጂ ከምዚ ኢልና ኣይንቕፅልን ከዓ ይብለና ናይ ግድን ሓዲኡ ክፍጠር ኣለዎ እውን ይብል እዩ ውፁዕ ህዝቢ ክዕወት ኣለዎ እውን ክብል ይገልጽ ዝካድረ ህወሓት ውፁዕ ህዝቢ ክዕወት ዘይኮነስ ውፁዕ ህዝቢ ክዕወት ተደኣ ኮይኑ ኩናት ይክተርፍ ዘሎ ውፁዕ ህዝቢ ክዕወት ተደኣ ኮይኑ ከምዚ ሰራዊት ሓይሊ ሰላም ትግራይ ሒዝዎ ዘሎ ዕላማ ኣንጻር ኩናት ኢኻ ደው ክትብል ዘለካ ህዝቢ ክዕወት እናበልካ ኩናት ምጉስጓስ ህዝቢ ክዕወት እናበልካ ንህዝብኻ ናብ ሻዕብያ ሕሊፍካ መሃብ ህዝቢ ክዕወት ኣለዎ እናበልካ ህዝብኻ
بشعبيا قد مقبار ازي تقراواينت زي كونس شعبياونتن سحلاونتن بحفشا أجندة عسب واننت أجندة حبرات إمارات عرب كوينون أبي أحمد دما من ناوح عد مسلطان تغيري زي حساب يزبل سبس أنا سب سلازي وصيتو جينا حرامريت TDFن كالو تقالستي أنصار جاقوان سرعات قولا تنبين زي كونس سمين شوا كم زخون نصات زت أراتر نگر يبلوني بلنا سبس أنا سب أبي أحمد كل فلي حيلن بوليسن كل الأوروميا ناي مكالاكيا يونيفورم البيسو نابو تهدراو مع عسكرات بأوتوبسات ناقعزة سومن يمرق على خزب البروباغندا والدراما أبصراح تتأميدلو حاد مساي أبو اللقاز عبي أبال فيدرال بوليس بري يمن ناوقو لي هايل قدنياچن لسوستنيا غزي وتهدر مسلو تمرقوال إلو كمس أبيلوني بلنا زي لأخ حليبو زخونه سبس أنا سب لأخ شعبيا زخونه خوينو مأخل مروخات لبلب وتهدرات أقفى حبيل كام الدلاو أقداسي لي زست أستحق أرز صحف سبس أنا سب برهانه لفعاتي تسفى لأخ شعبيا بحفشة تخوينات أبي أنفت كم زجمر أي فلتن كمي أبي كم زود داقنا قلسي يويز بلنا هجي 4 كيلو خنودو ينازبل مدمدمتان حسابن سلازلوهم كمي أبي كم زود داقنا قلسي يبلالو لفعاتي تسفى سبس أنا سب سلازي تخوينات نخجمرو معالتات تريفومي معالتات يمزقو ساعاتات يمزقو زرزلو زم كلتا حيلتات شعبيا خا تخوينات أبدوب تجراين أبدوب إيرتران إثيوبيان كيكون أما أخل تجراي كخونلو أبجاف ناي تجراين أم حرام كخونلو صعوق غسغاسن صعوق دفئتن بزي مقرات غسغاسن يزغبرلو زل هنياتو سراويت حيل سلام تجراي غعزو يريلو منغس إثيوبيا مدلاواتو يريلو شعبيا سلازي تخوينات أبدوب تجراين إيرتران أبدوب إثيوبيان إيرتران دحر خوينا شعبيا زدحنا له منقدي صبيبي سو أما أخل تجراي تغير واجن بقى عدم سلطانو زناو حالو منقد تطرايو كفحتر سو زي مدلاوات زي أقليلنا ينرأيو قليلون أيكونن معناتو شعبيا بجك أب كوينات سلطانو أب سلام كوحات سلازيكل هو حات كأن إحنا أب كويناتنا سلطاننا نوحس أب كويناتنا كاب تجراي زرفنا هابتي بسلام نبلعو زبل مدمدم تاسل زلوهم مش شعبيات أميدهم أنصار إثيوبيا كوينات نمخفات بزي مقراص معالتاوي وتهدراتا أب مسلطان حدشت من عسي قفيفهم أب مسلطان مأخلقتهم وتهدرات أب مسلطانن استفالالي دقفات حاجزات كاب شعبيا نارخوبو براي زخونوا من نسلطانهم مسوعات زخفلو من وتهدرات أم الماليم تتصميدهم نريم زلنا خبرات تخاتل تدلوتي سلازي إذا كوينات هيهلن حجي كندينا كوينات كي قطم كندينا كوينات كي جمر قلملا تبلو سبات اللهم يا أتخوينات مدلاتهم زازيمهم معاسي جمروا كل وديهم يم معالتاتن ساعاتاتن يم زقطر زلو زم كل التحايلتات كابو كلت يوم حايلتات ونفانو أخول دقاف أخول حاجز يم زقبرو لزلو شعبيان هو حاتن نفانو بزي مقرات استفالالي حاجزام مهاب يمزركم كساب حجيجن منغس إثيوبيا نسراويت حيل سلام تجراي TPF حق زايرانين السون فقادنيا يكون خنياتو نحنا نهزبنا بعلنا خنا دحنينا نحنا نهزبنا بعلنا إنا ندحنو هزبنا بأنا يخدحن زلو بهالتيم سراويت حيل سلام تجراي لك أخاهم تزبلوا نهزبهم بعلم كدحنو نهزبهم بعلم كابزي زي محرز مثل كوينات ناي شعبيان هو حاتن كدحنو بزي مقرات عبي وتهدراوي نطفتات ككايدو صني حمنالو سراويت حيل سلام تجراي TPF هزبو كدحنالو زخل منقدتات دارجا جميرو ولا تمالو نغيركم هزبي كدحن نام اخل هزبي كاتي إلو سراويت حيل سلام تجراي سلازي زخل من قسقاسات سلستي 4 فانو شعبيا هو حات حمشي مالتي منقسي إثيوبيا TPF أبز خبابي كلهم سفيح وتهدراو من قسقاسات ناغوبر يم زركبو مسون اتي جنبار حزباو معبل برجيدنا حمود زبل بزي مقرات مس كلهم
عبيت الدبلوماسيات سرح أم مسرح يزركب مس منجس إثيوبيا مس عالم مس كلهم زم أبت خبابي نت خبابي بعين بوليتيكان ربحان زتمتوا عبيت بوليتيكانياتن دبلوماتن مزيوم مس كلهم ركبات እናገበረን ዲፕሎማሲ እናሰርሐን እዩ ስለዚ ሻዕቢያ ኻ ግንባር ህዝባዊ ማዕበል ብርጌድና ሓመዱ ዝሰርሖ ዘሎ ዲፕሎማሲ ድቃስ ከልይዋ ኣሎ ግንባር ህዝባዊ ማዕበል ብርጌድና ሓመዱ ዝገብሮ ዘሎ ንጥፈታት ድቃስ ከልይዋ ኣሎ እዚ ሓይሊ ዝውን ክመፃ እዚ ሓይሊ ዝውን ወሲኑ ኣብ ከባቢ ዓድና ደው ኢሉ ክንቀሳቀስ ድሌት የብላን ሻዕቢያ ሓንሳብን ሓዋሩን ኣብ ዲያስፖራ ኮይኑ ዕኒኒ ክብል ጥራይ ድሌት ናይ ሻዕቢያ ስለዚ እዝታት እውን ኣሎ እዚ ዝመስልቲ ምድላዋት ናይ ኩናት ናይ ሻዕቢያን ህወሓትን ፋኖን ከምኡ እቲ ሰራዊት ሓይሊ ሰላም ትግራይ ከም ዝንገልጾ ፀናሕና መዓልታዊ ሓደሽቲ እናተቐበለ መዓልታዊ ዝተፈላለዩ ንጥፈታት እናገበረ እዩ ዝርከብ ሕጂ እውን ኣብ ሳለስቲ ወተሃደራውያን ሓካይም ኣመሪቑሎ ባዕሉ ኣሰልጢኑ ኣመሪቕዎም ኣሎ እሱን ክንሪአና ካልእ ህወሓት በቃ ኣብ ትምክሕቲ ኣብ ጽላለያ ዘላ ኣነ ጥራይ ኣብዚ ከባቢ ተሰማዒ ኣነ ጥራይ ነዚ ከባቢ ዝኸውን መንግስትን ሓይልን እናበለት ህወሓት ታይ ዘይትገብር ህወሓት ነብሳት ግምግም ህወሓት ተጋጊየ ትብል የቕሬታ ትብል ከምታት ዓይነት ድራማታት እናሰርሐት እያ ትርከብ ትብልዋ ነርኩም ዝወደቐ ስትራቴጂክ ኣመራርሓ ውድቀት ተባሂሉ ሓደ ክነስተውዕሎ ዘለና ኩሉ ሻዕ ንባዕሉ ዝርኢ ህወሓት ጥራሕ ባዕሉ ዋላ ሞት የቕፅዕ ትገበን ኣጥፊአየ ዝብል ወይ ዝበህላዊ ጀነራል እዚ ከዓ ጉንዲ በቃ ንባዕሉ ዝርኢ ህወሓት ጥራይ ከባቢና ህወሓት ኣጥፊኡ ከሎ ኣጥፊአ ተጋጊየ የቕሬታ ኢሉ ነብሱ ዝግምግም ህወሓት ጥራይ ይብለና ኣሎ በቃ ህወሓት ኣጥፊአ ዘይኮነስ ሓሲብካ ኢላ ተኣስርን ትቐትልን ያ ሻዕቢያ ህወሓት ተጋጊኽን ተልካያ ብሓንቲ ግዜ ስውር ኣቢላ ተጥፍእ ውድብ ፀረ ህዝቢ ትግራይ ህወሓት ጥራሕ ይመረብ ካልእ ኣነ ሰሚዐ ይፈልጥን ህዝቢ ኤርትራ ኺድ ብኢትዮጵያ ኺድ ኣጥፊአየ ዝብል እኮ የለን ኣጥፊአየ እንተኢሉ ተመራርሓ እውን ፍርቂ መንገዲ ናይ ምሕዋዩ እዩ ስለዚ ተጥፊአየ ስለ ዝበለ ገፁ ከይንሪኦ ዝበሃል ኣይኮነን ኣጥፊአየ ማለት ንህዝቢ በዲለ እየ ዝብል ይንሳይ ዘሎ ጥፍኣቱ ኣይደጋገምን ሕዚ ዝደጋገም መስለና ይደጋገም ክኾን ይኽእል ግን እቲ ዝደጋገም ጥፍኣቱ ካብኡ እንዳተማህረ ይኸድ ህዝቢ ካብ ኩሉ እኮ ዝሐሸ ትግራይ ድላይካ ተዛሪብካ ድላይካ ወቒስካ ድላይካ መራሕራሓ ሓፍከፍ ኣቢልካ ትነብረሉ ተነፃፃሪ ፖለቲካዊ ዲስኮርስ ዝብልዎ ፖለቲካዊ ምንቅስቃስ ዘለዎ እውን ትግራይ ነዚ እውን ምዕቃብ ዋይ ብእውነት ናይ ምንታይ ገርሚ ክሳብ ክንደዮም ርእሶም ዝተደፈነ መራሕቲ ህወሓት ግን ሁሉም አንዳ ሽፍታ እዩ ሓራ መሬት ዘሎ ባንዳ እዩ ሽፍታ እዩ ሸፊቱ እኳ ይወሪዱ በቃ እዚኣ በቃ ህወሓት በቃ ብዘይኮኦም ካልእ ሓይሊ ተወዳዳሪ ሓይሊ ክፍጠር ኣይደልዩን እዮም ዛስዋዮም ንሰራዊት ናይ ቲዲኤፍ ኣብ ክልተ መቂሎም ሞ ሓደ ናብ ሓራ መሬት ሓደ ኣብ ትሕቲኦም ባርያ ዝገበሩ እዚ ብራይ ጠለማ ኮይ ሽፍታ መንግስቲ በዓሉ ተኺል እንተበቅዕ ነቲ ፀጊሞ መሪርዎ ኣብ ዓዱ መንባር ሲኢኑ ዕጥቂ ዘልዕል ሓይሊ ከዓ ሽፍታ ይብሎ ማለት እዩ ሽፍታ መንግስቲ ይመል ልዕሊ ደብረፅዮን ሽፍታ የለን ሕዚ ድማ ድሕሪ መጋቢት ጠቕሊሉ ህዝቢ ትግራይ ተዲዑ ኣሰላልፉ ንፁር ገይሩ ምስ ብልፅግና እጥፋእ ይኹን ኣኹ ንባዕላ ህወሓት ንህዝቢ ትግራይ ንምጥፋእ ኢትዮጵያ ንምውራር ምስ ሻዕቢያ ምስ 1.5 ሚልዮን ትግራዋይ ዝበልዐ ሻዕቢያ ሽፍታ ሻዕቢያ ኣራዊት ሻዕቢያ ምስ ፀሚዳስ ብልፅግና መንግስቲ ኢትዮጵያ እዩ ብልፅግና ንኢትዮጵያ ዝመርሕ ዘሎ ሓይሊ ብልፅግና ባጀት ትግራይ መዊሉ ዝህብ ዘሎ እዩ ስለዚ ነዞም ህዝቦም ከድሕኑ ብሰንኪ ግዕዘያ ምሕደራ ናይ ህወሓት ዕጥቃዊ ቃልሲ ዝኣወጁ ሰራዊት ሓይሊ ሰላም ትግራይ ንዕኦም ምስ ብልፅግና ወጊኖም ናብ ብልፅግና ከዲዖም ምባል ታይ ማለት እዩ ብልፅግና መንግስቲ ኢትዮጵያ እዩ ብልፅግና በጀት ናይ ትግራይ ዝምውል ዝስልዕ ሓይሊ መንግስቲ ናይ ኢትዮጵያ እዩ ትዝገርም ህዝቢ ትግራይ ኣሚኑ ይኸይድ
زأمن أمين نمن نبتسقنا هكا نبتسقنا أمين يخيب وعلى بريتريا فريمنا تطون تنبل نفلا ما جزء كوديسا وكيلات نتمسو تسلطان ترعو قاميتوس بفولين تقدام منستر مسجانا لني إلو استزاربة دبرتين كون تمليسو 4-5 جزء سكع أجرز بالتساوسمون نابدر كوخي 4 كيلو نخرج سجد زنبركو دبرتين كون حزم بي مستبعلقة أتزدر لك هاي من قد 5 عصام مستردك تمليسخا نسخان عوض على أخوينك نتو تملال سول زنبركا سلطان زخلك أكلون فولي شيطان غيرك نعوز غير أكل ويدما كبو قبلنا زرخة أكلون ناي وجنا قد ناي سلالفة قد إلخا ختوينجل بينا مراد كم زي نزوني الحلي دبرت ينسي حسوت بنفرت حسو صبر سامعي فلتن عملاي حوحات ون دخان قال يوم سكوفيوم كم سلو بزمسل ملكعون كحسون سمع مني بتريو زيقن نسعى الليمي يزبل 5 عين تحسوت خصم أكل غاب بتعميز قر نوصات زي ما من تقرأ يزمار حوانير أزيهم يوم نايت تقرأ بريزيدنت كوفي لم زمار حنير بتعمل كويل قرن كله تقرأ ونحزن ننافسوس كن عقايز قبع بني خمن دبرت ينزبول سبعت نعتمر حمن باروسي ننافسو كن عقايز قبع خط عاسيز قبع نازي خستها غلون كوغايز قبع زمسوات زيهم عشان كايب سكرين واتسيهم كزارو أو تلفزيوناتنا كالرأي أو قرناتات أو مدرخات بفرونت لاين ماتيهم كوغوعسي كحبو يزقبهم كشفون يزقبهم مرقم ناي تاريخ صحتات تبايلهم يمكن ما تزقبهم يا زيادة لا صحفتك عم ببوا خبرات خاتلت التي في تايز بالزلو أبي أحمد علي زل فعاتي تسفى وعا خاطع زبل برهانة سب الساعة سب أبي أحمد علي بلنا حزنا أبزلنا ناي مودة أتاسومون تكمتي أب تقرأي قول عكوينات نمخفات وسين الله يبلانو تمالي صحيفوا حجب حزنا زلنا ناي تكمتي ناي مودة أتاسومون أب تقرأي قول عكوينات كخفت مدلاواتو ودي الله ويكا وسين الله يزبل زلو حجب عالم كقبروا استدالوي امنا أبي أحمد زلا قبل زلو عنتو بقليس إيه شعبيان هو حتنسي كوينات نخولعو أنصار إثيوبيا مع ساعاتات يمزو قطر زلو معالتات ساعاتات يمزو قطر زلو ردت معالتات ناي مقطار تودي له ساعاتات يقطر له يلنان لك عبزي أنا هلوكم زي كادرنا شعبيان هو حتن ويكالو أخنا شعبيان هو حتن زخنا باندال فعاتي تسفى برهانة سب ساعة سب أبي أحمد علي حزنايا أبزلنا ناي مودة أتاسومن تكمتي أب تقراي قول عكوينات نمخفات وسينو اللي يبلنا حسابه زقرب يا يرأيكم تليزي خبرات خاتلت التي في سراويت حيل سلام تقراي حكايم بحكمنا مويا كسلطنهم صنحه امريقو سيرتيفيكيت عديلو له وتهدراويان حكايم ناي وتهدرنا قداماي ريديت جميركا صاب زلعله طببنا حكمنا امهيرو اسلطينو موياو سلطنا هيبو وتهدراو سلطنان موياو سلطنا ناي حكمنا هيبو امريقو مالو سراويت حيل سلام تقراي تبيف رايو دك انستيو دك كومون اودات دك تبعتيو امريقو بوتهدراو مويانا يحكمنا امريقو اسلطينو مالو سرحنا يا مرنا قال سون كنا عود لو هو نزلنا نزلو بنفصم تناي مجمره سرحنا هوت مدحان يا هوت كده عندما ناي قدن ازم ابزي تمرات زلهم كلهم تقاللتي
نايقدن حكمنا هيوت مدحان لو خصف السماء أرتات توديوان لو هون كفصمة هيوتن كدحن تقرلاي كان نشتيك ساعة لعلوي حدقا كنكال أخذ تخلنا حكمنا كلنا نوازولي يا سنحن مخمل سيخطر يوامتان እዞም ኣብዚ ተመረቕቲ ዘለኹም ኩልኹም ተጋድልቲ ናይ ግድን ሕክምና ህይወት ምድሓን ልኡኽ ዝፍፅማ ኣርታት ተወዲበን ልኡኾን ክፍፅማ ህይወተን ክድሕን ተጋዳላይ ካብ ንእሽተይ ክሳዕ ላዕለዋይ ሓደጋ ክንከላኸል ተኽእልና ሕክምና ክህልዎን ያ ናይ ምስክር ወረቐት رأيوا فيرست ايد ناي TPF كاب علات قلم جميرو عامة مهرت بمأخل طعنا تقراي حيل سلام TPF استدالوي قداماي رديت فيرست ايد تمهرتي تخاتا تيلو بقعات سلز تناقاقي إذا مسكر ورقات تواهيبولو رأيوا مسكر ناي ورقات سيرتيفيكات كي ترفع الداليو نزا سلطانهم وتحدراويان حكايم اب ايدهم هيبلو سلازي سراويت حيل سلام تግራይ نخل نغري كم تعتو زبلكم وتحدراو سلطنا زناي حكمنا زناي فاينانس ناي كله امرار حناي وتدرنا كلهم زيهم سلطناتات النهابه كساب حجي صنيحلو تمالون اوجيو ناب حزبي ناب وشت تግራይ كعتي يلي نالو زولي مسوزنا فنا دما تعاود كلهم صينا كنوننا هنا نحنا شفاته يكوننا تالستينا زم عور مننات زي ولو مناول زو صرفنا مسزونا عدنا نمكر سرعات المسرت مغانا رقصنيانا كنا عايزهم برتعوا غنال عوي سرحنا اب مكلخال زدهبه ما يحكمنا سرح زلو نياتهم اب مكلخال تبرتنا زفتر حمام يبلن زفتر خالي تسعنا سلا زيهلو مس ابغنهم زلو امرارحن مس اهادهم بمستطعم اتنا مكلخال يكون نايم حكام سرحتنا شتوهم زوقا سمول تسفعنا يقني لي انا هم حاكم نا مجمريا اقدم هيرقيت موت كياكاتن مدمتي طبعا نقبل مجمرة حكمنا رجعت كنقبل تصدق برلنا ايش شارك حدش بطيء توقعوا قسيلو حكمنا يركب الهم ملكتهم حلالي فهم له شارك حدش نزي مسن ختولي انا زو اركنا شارك حدش ايانا شارك حدش تغدالاي شارك حدش حرام مريت تግራይ ናይ ጸለምቲ ኣብ ጸለምቲ ዘሎ ኣብ ሰራዊት ሓይል ሰላም ትግራይ እዩ بزعب هو حطب جرات فرحوا بهلاوين جنرالات هو حطب جرا من فرحون شالك حدش سو معلتاو يوم بزعبونا يحاسد حبريتات زرقحو قتيلنا وحيزنا وماريخنا كديعو نابانا يمصالو مس حيل سلام تግራይ ተባይሱ ብዙሕ ነገር ድራማታት ይምሰርሑ ንስማዕ ماشي كل شان ورኛ بتزات وني ጨሊቆም أنا وسمع عبد محمداي أب حدا دا شاهي وي دا مستي كوينو مشارك حد شي استوقعوا أب حكمنا نهي لهم حسيو عمل حمت نجر تقولين تلو كم زبالة نجر برا شارك حد شي قاتل يندي الخال عليكم ذنبه ورنيا كل شاب مسويو يمبر نهاي على لو عن سووني كوكاوني تايجر زيو هذا عبي نجر تزور كل أسبوع إذا عبد محمداي أنا يوقع أيصرف منهم لقات من أنا نجر كم زي اللي خفلت لك نالباش حد حول حد بيت السر حد أركيون هزوا عبد محمداي أول فلتني
ناتو مقلقلي قبلنيا حزن أو حق زغلل زنبركم بر نعيناتي كم زولة ميتون كل وصل زي خيل مجمر يعني غير أنتاورين ياون فليتكم يبع المنيكم أو أصبحون حاسة دميلة أنا كنت توعكون خلي الله سخوني فرصة حاسوت يومي توقع عليه الله خفيلة كلكم أي توعكوا أي تصرفكوا من مزقات منا نقر يله حاسوت بخوري يزحلو ذلوخو كور بماي أرزلو سراويتون مكاراكيا يكون فيدرالي يكون نايسراب حي يكون بخوري يحيزني حاسوت يو زي ما حساو ما كل شاب حساوي موسوني قلت لكم حسن أنت في شوال حساوي خميس كذا حسخار ما وردت كاسر من مخان كار ما في تكاي أبلو سوكف أبياس كفبينه أبي أنا حكمنا أتي توقع أبي أنا حكمنا أتي زيو كتب لك هزوي نحسو كومي يقولون يوم حيجي عارفهم يلا حسيخات بدل نقدر لا كدنسكم ورم بزيام وصدي يقولون يوم لما أنت تزريبها نصب حيتا تحسوت أبيدهم تبيتهم تحسوا خانهم كفر تروه هزبس كده ما بوزي خيطور الدنيا كولي لله እሺ በመቀጻል ናይ አርሚ 22 አዛዝን ትፈልጣ መስለኒ እስኪ ናይ አዛዚ አርሚ 22 ወዱ ኣብ መቀለ ጓል ቀቲሉ ጎቲቲ ብግፋዕ ቀቲሉ ዋይ ሰብዚ ሕጁ ነው ሰራዊት ትግራይ መርሕ ዝርከብ ዘሎ ህዝብ ትግራይ አካል ዝርከብ እዚ ኾነ ነዚ ተወላ ሓሳብ ተልካ ያ ተኸክል ሓቂ ኣብ ትግራይ ሲ እዞም ሃንግታት ዝበሃሉ ህወሓት በዓላ ዝመሰረተቶም እዮም ኣብ ልዕሊ ህዝቢ ትግራይ መጭወይቲ ዓመፅ ቅትለት ዝፍጽሙ ዘለዉ ካድረታት ናይ ህወሓትን ባዕሎም ህወሓት ዘዳለወቶም እቶም ሃንግ ዝበሃሉን እዮም ኢልና ነርና ኩሉ ግዜ እውን ከምኡ ኢና ንብል ምስኡ ተታሒዙ ደቂ ባህላውያን ጀነራላት ህወሓት ደቂ መራሕቲ ህወሓት ከዓ ንህዝቢ ትግራይ ከምፃፀ ኸማን ከምፃፀ ኣይርእይዎን እዮም ተደልዮም በቃ ብመኪና ይረግፅዎ ብህወቱ እናሃለወ ብመኪና ረጊፆም እዮም ዝሓልፉ ብህወቱ ድላዮም እዮም ዝገብሩ ሎሚ ወዲ ባህላዊ ጀነራል ህወሓት ኣብ ትግራይ በቃ ንጉስ እዩ ሎሚ ወዲ ደቂ መራሕቲ ህወሓት ኣብ ትግራይ ነጋውስ እዮም ነጋውስ ሊቃውንቲ በቃ ምክንያቱ ብጀቆም ትግራይ ዝነብረላ ሰብ ወይ ከዓ ዝነብረላ ፍጡር የለን ቀዳምነት በቃ ንሶም ክነብሩላ ብድሕሪኡ ኣብ ትግራይ ዘሎ ህዝቢ ይኹን መንእሰይ ብሓፈሻ ባርያ ናቶም ኣገልጋሊ ናቶም ንዕኦም ርኡ ዝሰግድ ንዕኦም ርኡ ዝሽቁረር ንዕኦም ርኡ ርእሱ ዘድንን ሕብረተሰብ እዮም ሃኒፆም ዘለዉ ትግራይ ብኸም እዮም ዝኸዱ ዘለዉ ሎሚ ወዲ ባህላዊ ጀነራል በቃ ጠሚትካኒ ኢሉ ክሳድካ ቁርፅ ዘብለካ እዋን ይተፈ هو قبر سلاسي ዝበሃል ብጣዕሚ ዘሕዝን ወዱ ሓንቲ ጓል ናይ ኮነት ተባላት ቦቲቱ ኣብ ስፓርት ናይ መቐለ ቦቲቱ ዝቀተለ ጥራይ ሞታል ዘይኮነስ ተኸሲሱ ናብ ሕጊ ምስ ቀረበ እውን ላዕለዋይ ቤት ፍርዲ ይኹን ናይ ዞባ ቤት ፍርዲ ልዕሊ ወርሒ ክልተ ወርሒ تعالوا خمس سنة. نفتشولت مسكرة سويتو ويلا. نفتشولت بتنتن بيلا. بعلو سراوي تحز موسيلو. كومز قبل أول. وا. نحن هاي أزازي ناي عشرة كلتن قبل سلاسية بحال. زيو الدور ده يفلتوي. ساي فلتوي. مديون يفلتوي. هي بقدر يزارون. سراوي تقبل. جيجايو سلام عليكم سلف مزاحم جيجايو أبس بعد قلتيتو حقي خبر سراوي تخبي وتنتن بيلو عليها تفردي أقال فردي إلا بيت فردي إلا تالحي إلا نعمل زيو إحنا نحب سراوي نخبر من ما يتطيع تاسويتو ولا يتطيع شو لفظ الأساس بحب تطيع وين هاي لو كنت يقول وجه ولا خير متبتنا احنا وضحنا بيونا هي طبعا اللي داروني طعم ذكر جويلو ابد دار شيء حفل
ጌጋዩ ሰራዊትና ጌጋዩ ናጋገዳ ጌጋስ ባንስኻ ናይ ከበደ ዝመርሖ ዝነበረኩ ከበደ ጅግና ፍጹም ማዕፈ ይሰብርን ማህተም ኣይንንጥልን ህዝበ የሳቕን ስለዝብለኩ ረሻሌ ጎታቲ ግን ናው ትዮም የምርሕወሎ ከም በዓል ገብረ ስላሴ ሓደገኛታት ዓለም ሙሉእ ዘደነቀ ዋጅ ነበረ ዓለም ይሁን ትወዱ ወጥፊኡ ወዲዩ ኣፍሎዲየ ብሕጊ ኣይፍለጥን ውሳነ ረኺቡ ድዩ ኣይረኸበ እዚኣ ሓንቲ መዓልቲ ወፂኦምን ተመው ዝኒአው ዝመርሑ ዘለዉ ላዕለዎት ኣካሉ ከምዚ ዝመሰለ ግፍዒ ተፈፂሙ ኢሎም እውን ኣይተዛረቡ ዶክተር ደጀን ኣብ ማይ ሓሰብ ተቐጥቂጡ ኣደጓትር ዝቕጥቅጡ ኣብያተ ፍርዲ ዝቕጥቅጡ ንሶም እምበር እንታይ ኮይኑ ክውቃዕ ኣይወቅዕ ሓሰብ ፍጹም እዚኣ ከይቲ ኣርበይ እዚኣ ስርዓት ከይኸብር ምእንቲ ዝገብርዎ ዘሎ ሓሶት ዶክተር ደጀን ጅግና ኣቢኡ ኣብ ሸራን ታሪክ ዝሰርሐት ናይ ትውድብ ተኣማኒት ነበረት ወዳ ተቐጥቂጡ ዶክተር ደጀን መድሕዎም ዝቐጥቅጡ ክሰስ ተባሂሉ ናይ ሓሶት ክሲ ኣይከስስን ኣነ ዝቐደመ ይኣኽለኒ እዩ ኣነ ይከስስን እግዚኣብሔር ባዕሉ ይጠይቆም ዶክተር ደጀን ዶክተር ይብራህ ግን ኣዲስ ኣበባ እዩ ህድጊ ይፈርድ ተቐጥቂጡ ቀጥቀጠሎ ህዝብና ተቐተለሎ እዚኦም በዓል ምን እዮም ተልካዮም ከም በዓል ገብረ ስላሴ ዝበሉ ግፍዐኛታት ኣነ ግን ኣይውቃዕ ገበነኛ ብዙሓት ገበነኛታት ትደደቢት ማይ ሓንሰት ዓብዲ ምሕመዳይ ዘውሪሉ ዘለዉ እኮ ኣጓላት ዝርፉ ዝነበሩ ገበን ዝፍፅሙ ዝነበሩ ኣብ ወልቃይት ይኹን ኣብ ፀሊሞይ ኣብ ካሊእ እኮ እናተሓነቑ እዮም ዝኣትዉ እዮም ምስ ገበነኛታት ኢና ንጣፋእ ነርና እምበር ምስ ዶክተር ምስ ሓኪም ምስ መምህር ምስ ቤት ፍርዲ ኣይኮነን ስርዓት ባኽልን ኣበይኖም ቃ እሞ ህዝቢ ትግራይ ክፈልጦ ዝግብኦ ነገር ጨሪቑዎም ዘውሪዎ ጨሪቑ ከምኡ ኢልኩም መውሪ ኢልና ዩ ዘይተዋዕኹ ዘይተፀረፍኩ ዘይተዋዕኹ ሓሰብ ያ መን የውሪዋ እውን ፈሊጠ ድራማታት በቃ ነዚ ዝመስል ስምዕዎ ንሻለቃ ሓድሽ እዚኦም ዘይገብርዎ ነገር የለን በቃ ህዝቢ ንምድንጋር ንሰራዊት ሓይሊ ሰላም ትግራይ ፀለሎ ንምልካይ ንሰራዊት ሓይሊ ሰላም ትግራይ ንምፍራስ ኣብ ልዕሊ ሰራዊት ሓይሊ ሰላም ትግራይ ዘይምትእማን ንምፍጣር ኩሉቲ ሻዕብያ ኣብ ኤርትራ ዝገብሮ መራሕቲ ህወሓትን ባህላውያን ጀነራላቶምን ኣብ ትግራይ ይገብርዎ ኣለዉ እዮም ስምዕዎ ወሬኛ ግዜ ከኣኺሉ ሰዓት ከኣኺሉ እዩ ይኣክል ክብለካ ስለ ዝደሊ ናይ ትግራይ ህዝቢ ናይ ዞባ ሰሜን ምዕራብ ህዝቢ ኣነ ከም ዘይተወቃዕኹ ኣብ ዓዲ ምሕመዳይ ብታሕቲ ድማ ጀሚሩ ቦትዎ ብጣዕሚ ዝገርም صراحة ما أنا بس كده أنا بس أرجع بخليه زبر ما كنت تعبي أفريسنا زبرنا بجلة بعلم أرجع يزمرح أو كسر جابه جهاننا يساوون بشوفاتو أكادم زبرنا مريتهم يحبون هزو كسر جابه تفوت كم زاف كم بعلم بس مريت زوجة جزاس حليكم كم عبد الله يقول ناس زبون حليكم خيدهم بعد نزار مع سلاسل عملت حرف مريض عبيت في دخلت تبرو حيو دقيق بعد أرجعي بنجاسي نجا بتكأياليو زمرح وجلة مبراتهم بهالما عم الزاري جاريت أدمي ذكاء الناس رفع مريض بعد علم كو كنت تقولي مريض يتهاجر ترى هذا كوته ما يشوفه نحن ساخنا يقرأ تحمل فلتأخذنا فريقنا كلنا الدخل مسلك على أرجاء سلجع أزخا هذه إنه وافر كاتب ورزلخا يأخذك جزيخا خمسة أخذنا ما تفلت وا زي بدني كرود أولو زي تقارن تخمني ساقي زلوا تقارن لا يعرفون يكون تقارن لا يرجع سيلو يساقلوا
ጉድና ይሳቁ ከም ዘሎ ክትፈልጡ ኣለኩም በጣም ማጽቡዕ ዘሎ ጽቡዕ ዘሎ ጽቡዕ ዘሎ ሰራዊቱን ብጣዕሚ መንግስቲ እውን እንዳኸለ ኣብ ሽረት ኣኮልኩም ኣብ መቐለ ተኣኮልኩም ምን ተምስዎ ነገር የለን ተወረድ ማለት ነው ሓቀኛ ዘረባ ይኽዛረብ ዘለዎ ሰብ ግን ናይ ሓሶት ዘረባ ያ ክትርዳእ ኣለካ ህዝቢ ትግራይ ኩልኻ ከምቲ ጀሚርካ ዘለኻ ድማ ስርዓት ይኽበር ክነኽብሮ ኢና ክኸብረሉ ክብል የገልየ የቐኒል ያ ክቡራት ተኸታተልቲ ሎ ቲቪ ናይ ሎሚ መደበይ ኣብዛዚመ ኣለኹ እቲ ዝረኣናዮ ምድላዋት ኩናት ሰዓታት ዝቆፅሮ ዘለዉ ንሓድሽ ኩናት ንኽጅምሩ ኣብ ልዕሊ ኢትዮጵያ ወራር ንኽፍፅሙ ህዝቢ ኢትዮጵያ ንኽበታትኑ ሰላም ኢትዮጵያ ንኽዘርጉ ሻዕብያን ህወሓትን ንዕድመ ስልጣኖም ብዋጋ መንእሰይ ክውልዕዎ ሓሲቦም ዘለዉ ቆልዑ ወራር ሰዓታት እናቆፀሩሉ ዝርከቡ ከምዚ ክንሪኦ ፀናሕና እዩ ነይሩ እቲ ምዕባለታት ናይ ሓራ መሬት ትግራይ ዝምልከት ሓፈሻዊ ኣብቲ ከባቢ ዘሎ ከምኡውን ንጥፈታት ግንባር ህዝባዊ ማዕበል ብርጌድ ንሓመዱ ዝምልከት ዘዳለናዮ ሎም መዓልቲ ነዚ ይመስል ነይሩ ኣብ ናይ ድሓር መደብና ክሳብ ንራኸብ ክቡራት ተኸታተልቲ ሎ ቲቪ ሰላም ፅንሑ